ፕሬዝዳንት ናይጄሪያ ንወታደራት እቲ ሃገር 80 ሚእታዊት ወሰኽ ደሞዝ ንኽወሃብ ትእዛዝ ይሕሊፉ። በዚ ኸኣ ኣብ ሃገረ ናይጄሪያ ኣብ ውሽጢ ሓደ ወርሒ ወታደራት እቲ ሃገር ወሰኽ ደሞዝ ክረኽቡ ንኻልኣይ ግዜ ኮይነሎ። ፕሬዝዳንት ናይጄሪያ ቦላ ቲኑቡ እቲ ውሳነ ነቶም ኣብቲ ሃገር ዘሎ ዓብይ ፀጥታዊ ስግኣት ንምምካት ዝሰርሑ ዘለዉ ወታደራት ዓብ ሞሳ ንምርኣይ ዝዓለመ ምዃኑ ገሊጹሎ። ኣብ ወርሒ ሐምለ ሚኒስትሪ ምክልኻል ናይጄሪያ ኣብ ዝተሓተ ወታደራዊ ደረጃ ዝርከቡ ተራ ኣባላት ሰራዊት እቲ ሃገር ደሞዞም ካብ $36 ናብ $73 ከም ዝዕበዮ ገሊጹ ነይሩ እዩ። ሕጂ ድማ በመሰረት ትእዛዝ ፕሬዝዳንት እቲ ሃገር ካብ ወርሒ መስከረም ጀሚሩ ደሞዝ ተራ ወታደር ናይጄሪያ $132 ክኸውን ምዃኑ ተገሊጹሎ። መንግስቲ ናይጄሪያ ንወታደራቱ ወሰኽ ደሞዝ ክገብር ምዃኑ ዕላዊ ድሕሪ ምግባሩ ኣውፂኡ ኣብ ዘሎ ጸብጻብ ካብ ተራ ክሳብ ሰርጌንት ዝበጽሕ መዓርግ ዘለዎም ወታደራት እቲ ሃገር 80 ሚእታዊት ወሰኽ ደሞዝ ክረኽቡ ከለዉ ካብ ወታደራዊ መኮነን ክሳብ ኮሎኔል ዝበጽሕ መዓርግ ዘለዎም ድማ 50 ሚእታዊት ደሞዝ ክረኽቡ እዮም። ካብ ብርጋዴር ጀነራል ክሳብ ጀነራል ዝበጽሕ መዓርግ ዘለዎም ድማ 30 ሚእታዊት ወሰኽ ደሞዝ ክግበረሎም ምዃኑ ተገሊጹሎ። ፕሬዝዳንት ናይጄሪያ ነዚ ስጉምቲ ወሲዱ ዝርከብ ኣብ ዝተፈላለየ ከባቢታት ናይቲ ሃገር ብዕጡቓት ጉጅለታት ዝግበር ዘሎ ፀጥታዊ ዘይምርግጋእ ንምቅላሊሉ ይወስዶ ምህላው እዩ ዝግለጽ። ንገንዘብ ኢሎም ሰባት ዝጨውዩ እስላማውያን ዕጡቓት ጉጅለታት ነቲ ሃገር ኣብ ከቢድ ናይ ፀጥታ ሓደጋ የምየእትዮማ ዘለዉ። ኣብ ዝሓለፈ ወርሒ ፕሬዝዳንት ናይጄሪያ ወታደራት እቲ ሃገር ንምስፋሕ ዝዓለመ ውጥን ኣጽዲቑ ምንባሩ ይፍለጥ። ወታደራዊ ዓቕሚ እቲ ሃገር ንምስፋሕ ዝዓለመ ውጥን ስግኣታት ፀጥታ ንምውጋድ ዝዓለመ ምዃኑ እውን ተገሊጹ እዩ። በመሰረት እቲ ትልሚ ድማ ሰራዊት ናይጄሪያ ብ28,000 ተወሳኺ ወታደራት ክዛይድን 4 ሓደሽቲ ወታደራውያን ማዓስከራት ክህነጹን ሓደሽቲ ኣሃዱታት ክፍጠራን ዝብል እዩ። ከም ዝፍለጥ ኣብቲ ሃገር ዘሎ ፀጥታዊ ጸገማት ኣብ ዝመጽእ ምርጫ ዓብ ፖለቲካዊ ጉዳይ ኮይኑ ክረአ ምዃኑ ይግለጽ። እቲ ፕሬዝዳንት ወሰኽ ደሞዝ ዕላዊ ኣብ ዝገበረሉ ኣባላት ሰራዊት ነቲ ናዕበየ ዝኸይድ ዘሎ ሓደጋ ምጭዋይ ናዕብን ገብረ ሽበራን ኣብ ዝቃለሰሉ ዘለዉ እዋን ዝኸፍልዎ ዘለዉ መስዋእቲ ኣመስጊኑ እዩ። ንሃገርና ግብኦም እናፈጸሙ ድሕነትና ዝሕልዉ ደቂ ተባዕትዮን ደቂ ኣንስትዮን ክድገፉን ክምስጎኑን ይግባእ ክብል እውን ተዛሪቡ። ብተወሳኺ ወታደራት ናይጄሪያ ነቲ ወሰኽ ደሞዝ ከም መርኣያ ዓሚቕ ምስጋና ንሃገሮም ዘበርክትዎ ኣገልግሎት ክወስድዎ ሓቲቱሎ። ኣብ ኤርትራ ኣብ ዞባ ደቡብ ዝናብ ኣብ ህይወት ጥሪትን ዘራእትን ጉድኣት ከም ዘውረደ ተገሊጹ። ብወገን ኤርትራ ወፂኡ ኣብ ዘሎ ዜና ኣብ ዞባ ደቡብ ንኡሳን ዞባታት ዓዲ ኳላ እምኒ ሓይልን መንደፈራን ድባርዋን ዝናብ ኣብ ህይወት ጥሪትን ዘራእትን ጉድኣት ኣውሪዱ ተባሂሉ። መሰረት ከካብ ከባቢኡ ዝወፀ ሓበሬታ ኣብ ንኡስ ዞባ መንደፈራ መምሕዳር ከባቢ ኮዶ ፈላሲ ኣብ ዝርከብ ማይ ጨሎት ጋብር ደርዓንቶ ብ2 ነሓሰ ዝሃረመ ብርቱዕ ዝናብ ኣብ ህንፃ ቤተ ክርስቲያን ዓበይቲ ኣግራባትን ጉድኣት ከም ዘውረደ ተገሊጹ። ሓደጋ ናይ ነዊሕ ዓመታት ዕድመ ዘለዎ ብራናታት ዘጠቓለለ መጻሕፍትን ንዋየ ቅዱሳንን ዕንወት ክወርዶን ከሎ ቀጽሪ ከም ዝፈረሰ እውን ተሓቢሩ። ኣብ ንኡስ ዞባ እምኒ ሓይሊ መምሕዳር ከባቢ ዓዲ ጎሰ ድማ ብ29 ሐምለ ዝሃረመ ህቦብላን በረድን ዝተሓወሰ ዝናብ ምፍራስ መናድቕን ምቕንጣት ዚንጎታትን መንበረ ኣባይትን መስጊድን ከስዕብን ከሎ 2 ቆልዑ ኣካላዊ ጉድኣት ወሪድዎም ኣብ ሕርሻታት ድማ ጉድኣት ከም ዝወረደ ተገሊጹ። ብጀካዚ ኣብ ንኡስ ዞባ ድዋርዋ ኣብ ዓድታት ኣማድር ህርጉድን ዓዲ ገረድን ብ27 ሐምለ ብዝወቕዐ በረድ ዝተሓወሰ ብርቱዕ ዝናብ ኣብ ሕርሻታት ከፊላዊ ጉድኣት ከም ዝወረደ እውን እቲ ሓበሬታ የመልክት። ብተመሳሳሊ ኣብ ንኡስ ዞባ ዓዲ ኳላ መምሕዳር ከባቢ ማይ ነሃዩግ ብ9 ሐምለ ንፋስን በረድን ዝተሓወሰ ዝናብ ብምውቅዑ ኣብ መጓሰ ዝነበራ ጓል 9 ጓል 12 ዓመትን ቆልዑ ብውሕጅ ክውሰዳ እንከለዋ 55 ጥሪት ህይወተን ከም ሰኣና ከምኡውን ኣስታት 360 ሄክታር ዘራእቲ ብውሕጅ ከም ዝተደምሰሰን 3 መንበረ ኣባይቲ ጉድኣት ከም ዝወረዶን ተገሊጹሎ። ኤርትራ ሃገራት ናይቲ ዞባ ኣብ ፀጥታ ቀይሕ ባሕሪ መሪሕነት ክወስዳ ጻውዒት ኣቕሪባ። ሚኒስትር ዜና ኤርትራ የማነ ገብረ መስቀል ብመንገዲ ኤክስ ወይ ናይ ቅድም ትዊተር ዘርጊሕዎ ኣብ ዘሎ ጻውዒት ኣብ ከባቢ ቀይሕ ባሕርን ወሽመጥ ዓደንን ዝርከባ ሃገራት ንፀጥታ ናይቲ ማያዊ ግዝኣት ባዕለን ክሕዛ ጻውዒት ከቕርብን ከሎ ናይ ደገ ሓይልታት ነቲ ዞባ ክዕብልልዎ ንኸየፍቅዳ ድማ ኣጠንቂቑ። እቲ ሚኒስትር ኣብቲ ኣውፂዎ ዘሎ መግለጺ ህሉው ዓለም ለኻዊ ኩነታት ነዚ ሕጂ ዘሎ ናይ ቀይሕ ባሕሪ ኩነታት ካብ ዝኾነ እዋን
ላዕሊ ህጹጽ ዝገብሮ ክብል እንከሎ ዝኾነ ይኹን ኣብ መጻኢ ኣብቲ ዞባ ዝግበር ናይ ጸጥታ ኣወዳድባ ድማ ኣብ ዙርያ 3 ቀንዲ ሓሳባት ክህነጽ ኣለዎ ክብል ተማጒቱ ንሳቶም ድማ ሃገራት እቲ ዞባ ነቲ መስርሕ ባዕለን ዝውንንኦን ዝመርሕኦን ክኸውን ቀይሕ ባሕሪ ኣብ መንጎ ዓለም ለኻውያን ሓይልታት ንሕንሕ ዝግበረሉ ሜዳ ናይ ውግእ ዝኾነሉ ኩነታት ምውጋድ ከምኡውን ኣብቲ ዞባ ዘለዋ ሃገራት ብሓባር ናይ ምስራሕን ኣብ ንሓድሕደን ምጽጋዕ ዓቕመንን ምሕያልን ምዃኑ ይገሊጹ ነዚ ንምድጋፍ ድማ ሚኒስተር ዜና ኤርትራ የማነ ገብረ መስቀል ኤርትራ ቅድሚ ገለ ዓመታት ናብ ቤት ምኽሪ ቀይሕ ባሕርን ወሽመጥ ዓደንን ዘቕረበቶ 12 ነጥብታት ዝሓዘ ውጥን ከቕርብ እንከሎ እቲ ውጥን ሎሚ እውን ኣብ ቦትኡ ዘሎ ኩነታት እናተቐያየረ ምስ ከደውን ንህልው ኩነታት ክፈትሕ ዝኽእል እዩ ክብል ገሊጹ እቲ ውጥን ከዓ ብቕንዕናን ብዘይ ወገናውነትን ኣብዚ እዋን እዚ ኣብቲ ዞባ ብጭቡጥ እንታይ ይፍጸም ከም ዘሎ ምርዳእ ከምኡውን ኩሉ ወገን እንታይ ክበጽሕ ይፍትን ከም ዘሎ ብንጹር ምፍላጥ ካብኡ ድማ ንሰላምን ምርግጋእን ዝዕንቅፉ ሓደጋታት ኣለሊኻ ምእላይ ንዖም ንምቅጣም ድማ ግቡእ እስትራቴጂ ምህናጽ ዝጽውዕ ኢሉ ኣብ መግለጺ ቀጺሉ ብመሰረት እቲ ውጥን ኣብ ሓደ እዋን ኣብ ክልተ መዳይ ክሰርሕ ይግባእ ንሳቶም ድማ ስግኣታት ምክታእን ምእላይን ኣብ ርእሲኡ ድማ ኣብ መንጎ ሃገራት ምትሕብባር ብንጥፈት ምህናጽ ዝብል ኢሉ ክልቲኦም እዚኦም ድማ ናብ ሓቀኛን ዝርዝር ዘለዎ ውጥናት ክቕየሩ ኣለዎም መን ሓላፍነት እንታይ ይወስድ እንታይ ዓይነት መሓውራት ክቐወም ኣለዎ ነዚ ንምክያድ ዘድሊ ጸጋታት ድማ ካበይ ከም ዝመጽእ ክፍለጥ ዝሕግዝ ኢሉ ኣብቲ ውጥን ኣገዳሲ ቴማ ርእስኻ ምኽኣል ከም ዝኾነን ካብዚ መስርሕ ዝወፅእ ዝኾነ ይኹን ኣሰራርሓ ሉላውነት ነፍሲ ወከፍ ሃገር ክኽብርን ኣህጉራዊ ሕጊ ክተልን ከም ዘለዎ እቲ ሚኒስተር ብጥብቂ ክጽውዕ እንከሎ ብተግባር ከዓ ነፍሲ ወከፍ ኣብ ገማግም ባሕሪ እትርከብ ሃገር ኣብ ካልእ ተጸጊዓ ክትከላኸል ዘይኮነስ ናይ ገዛ ርእሳ ወተሃደራውን ናይ ባሕርን ሓይሊ ክትሃነጽ ኣለዋ ማለት ኢሉ ከም ዞባ ብሓባር ምስራሕ ድማ ዝኾነት ሓንቲ ሃገር ባዕላ ክትመሓድሮ ዘይትኽእል ብሓቂ ኣዝዩ ዓብዪ ዕማማት ጥራይ ኣብ ዝገጥማ ክኸውን ኣለዎ ኢሉ እቲ ውጥን ንናይ ደገ ሓገዝ እውን ቦታ ይገድፍ ከም ዝኾነን ግን ከዓ ኣብ ትሕቲ ጽኑዕ ኩነታት ጥራይ ክኸውን ከም ዘለዎን እቲ ሚኒስተር ክገልጽ እንከሎ ሃገራት እቲ ዞባ ናይ ደገ መሻርክቲ ከምጽኣ ይኽእላየን እንተኾነ ግን ኩለን እተን ዞባዊ ሃገራት እቲ ምትሕብባር ብኸመይ ክሰርሕ ከም ዘለዎ ምዝሰማምዓ ጥራዩ ካብ ደገ ዝኾነ ይኹን ነገር ጸቕጢ ክገብር የብሉን ኢሉ ኣብ መወዳእታ ድማ እዚ ኩሉ ኣብ ግዜያዊ ምድላዋት ካብ ምግዳፍ ብዕቱብን ብዝተወደበን መንገዲ ንምምሕዳር ግቡእ ኮሚቴታት ክቐውም እቲ ሚኒስተር ጻውዒት ኣቕሪቡ ኤርትራ እዚ ዘቕረበቶ ውጥናት ኣብ መንጎ ሃገራት እቲ ዞባ ንዝያዳ ምይይጥ ከም መበገሲ ኮይኑ ከገልግል ዝዓለመ ከም ዝኾነን ኣብ ባይታ ዘሎ ኩነታት እናተቐያየረ ኣብ ዝኸደሉ እዋን ድማ ምምሕያሽ ክግበረሉ ክፉት ምዃኑን እውን ገሊጻ ኣላ بوغن إثيوبيا نتي أمونغ إيرتران تግራይን ብሽም ጽምዶ ተፈጢረ ዘሎ ልፍንቲ ዝቐርብ ዘሎ ተቃውሞን መግለጺታትን ይቕጽል ኣብ ዘለዎሉ ግዜ ሕጂ ድማ ብዕላውያን መንግስታውያን ማዕከናት ዜና ኢትዮጵያ ገይሩ መንግስቲ ኢትዮጵያ ነቲ ኣመንጎ ኤርትራን ትግራይን ከምኡ ድማ ሱዳንን ግብፅን ተፈጢረ ዘሎ ልፍንቲ ንኢትዮጵያ ከምኡ ድማ ቀርኒ ኣፍሪቃ ኣብ ዘይምርግጋእ ንምእታው ዝተፈጥረ ልፍንቲ ክብል ገሊጽዎ እቲ መንግስታውያን ማዕከናት ዜና ኢትዮጵያ ዝወጽእ ዘሎ ጽሑፋት ድማ እቲ ናይ ጽምዶ ልፍንቲ ንሰምዕ ፕሪቶሪያ ኣዳኺም ወይ ዝብል ኮይኑ ትርጉም ዘይብሉ ድማ ገይርዎ ድሕሪ ምባል መንግስቲ ኢትዮጵያ ግን ሕጂ እውን ሰላም ከም ዝደልን ናብ ሰግትኣት ገይሩ ከም ዘሎን እውን ገሊጹ በመቐጻል ድማ ኢትዮጵያ ንማሕበረሰብ ዓለም ብፍላይ ድማ ንሕብረት ኣፍሪቃን ውድብ ሕቡራት ሃገራትን አንጻር እዚ ሓደገኛ ኢላ ዝገለጸቶ ብጽምዶ ዝፍለጥ ልፍንቲ ዝኸፍዕ ዕንወት ከየጋጠሞን ከሎ ክዛረቡ ኣለዎም ብምባል እውን ጻውዒት ኣቕሪባላ نحجز تدالو الزيناتات ازينيرو بكالك ساب نرغب سلام نعخم